ኣደይ። ኣቤት። ኣብዚ ሎምሲ ምስ መን ተተዓረቕና ሓሸና? ምስ ኣብይ። ምስ ኢሳያስ ከ? እሺ፣ ምስ ኢሳያስ ምዕራቕ ብሓንሳእ ዓቢና፣ ወሊድና ተዋሊድና ኢና። ኣብዛ እዋን እዚኣ ግን ከቢድ ሓዘን፣ ከቢድ ንብዓት ኣብ ቅድሚ ዓይንና ደቅና ብኻራ እንዳተሓረዱ ሓሊፍና ኢና። እዚኣ ክንሓልፍ እንከለና እቲ ናይ ቀደም ካብ ጥንቲ ግዜ ሙሉእ ብሃይለ ስላሴ ዝነበረ ግዜ መዋእል ንሱ ተረሲዑ፣ ሕጂ ምንታይ ኣለና? ኣብ ከቢድ ሓዘን ኢና ዝኒአና። ምስ ኣብይ ግን እስካዕ ሕጂ ትግራይ ንትግራይ ግን ኢለ ኢትዮጵያ ንኢትዮጵያ ግን ተሓቋቒፋ ክትነብር ደስ ይብለኒ። ሰላም ክንነብር ደቅና ክንርኢ፣ ዝሞተ ሞይቱ ኣሎ፣ ዘይሞተ ድማ ዓይንና ደቅና ክንርኢ ደስ ይብለና። እሞ ሕሞራ ኣይመልስን እኮ ኢልና፣ ከመይ ኢና ክንገብር ደኣ? ደሓ ብሰላም ክንፈትሖ ኢና። ሰላም ባዕሉ ተረዲኡ ክበና እዩ፣ ኩሉ ክበና እዩ። ኣብ ዓድና ስለ ዝሃለወ ኩሉ ክበና እዩ። ይኣኽለና፣ የብለይን፣ ድምፀይ ትሕት እዩ። ኢትዮጵያ ሶስት ነገሮች ያስፈልጋታል። አንደኛ ሰላም፣ ሁለተኛ ልማት፣ ሶስተኛ የባህር በር። ኢትዮጵያ መዘጋት አይገባትም። ህዝባችን አሁን 130 ሚሊዮን ነው። በሚቀጥሉት 25 ዓመታት 200 ሚሊዮን ይሆናል። እንዴት በ2 ሚሊዮን ማህበረሰብ ጥቅም የ200 ሚሊዮን ህዝብ ጥቅም ይዘጋል? ፌር አይደለም፣ ፌር አይደለም። ዓለም አቀፍ ህግ አይደለም፣ ሎጂክም አይደለም። በጣም አሳፋሪ ነው። 30 ዓመት ተኝተናል። አሁን ነቅተናል። ጥያቄያችንን እንቀጥላለን። ሰላምም ልማትም ባህር በርም እናሳካለን። ባህር በር ላይ እንድንወጣ ያደረጉን ጠላቶች፣ ለ60 ዓመት ለ70 ዓመት የሰሩ ጠላቶች አሁንም ስራቸውን ቀጥለዋል። ከባህር በር እንድንወጣ ያደረጉን እነሱ ናቸው። እኛ ተሳስተን ተባብረን ሊሆን ይችላል። የእኛ ልጆች ተሳስተው ትብብር አድርገው የባህር በር ጥቅም ያልገባቸው በወጣትነታችን ተቀስቅሰን አምነን እኩልነት መስሎን ትብብር አድርገን ሊሆን ይችላል። ዋነኛው የአጀንዳ ባለቤት ኢትዮጵያን የባህር በር የማሳጣት አጀንዳ ባለቤት ግን ታሪካዊ ጠላት ነው። አሁንም ቀጥሎበታል። መከላከያ ሰራዊታችን እናጠናክራለን፣ ልማታችን እናፋጥናለን፣ ባህር በር እናገኛለን። ቀይ ባህር መልሶ ለመጠየቅ የሚሰጋ የሚጠራጠር ትውልድ መፈጠሩ የስነ ልቦና ስብራት አካል ነው። አንችልም ብሎ ነው የሚያስበው። እኔ ላረጋግጥላችሁ እወዳለሁ፣ ኢትዮጵያ ትችላለች። ኢትዮጵያን የሚያክል ሀገር ኢንካፕሱሌትድ ሆና ለልጆቻችን መሸጋገር አለበት ብሎ ማመን ተገቢ እሳቤ አይደለም። በሰላም በዓለም ሕግ መሰረት ኢትዮጵያን ከዘጋት በርና ድሃ ካስባላት መጠሪያዋ መገላገል አለባት ብለን ስለምናምን በየትኛውም መድረክ ከኢትዮጵያ ጋር በሰላማዊ መንገድ ለመነጋገር የሚፈቅድ አካል ካለ እጃችን ከምን ጊዜውም በላይ የተዘረጋ ነው። ሰላም ሰላም ክቡራት ተኸታተልቲ ልለ ቲቪ፣ ከመይ ጸኒሕኩም? ተመሊስና መጺናኩም ኣለና። ናይ ሎሚ መደብና ብዛዕባ እቲ ኣብ ልዕሊ ሰራዊት ሓይሊ ሰላም ትግራይ ብህወሓትን ሻዕብያን ተፈጺሙ ዘሎ ቅሉዕ ወራር፣ ከምኡ እውን ኣብ ዓፋር ብህወሓት ዝካየድ ዘሎ ኲናት ዝምልከት መደብ ሒዝና መጺና ኣለና። ብሓንሳብ ክሳብ ናይ መወዳእታ መደብ ክትከታተሉ ብኽብሪ ይዕድመኩም። ህወሓት ብኣፋር ክልል ዳግም ጦርነት ጀመረ። ጥቅምት 26 ቀን 2018 ዓመተ ምህረት የህወሓት ቡድን በአፋር ክልል ውስጥ ስድስት መንደሮችን በጉልበት በመቆጣጠር ንጹሐንን በሞርታርና በዙ 23 ደብድቧል ሲል የአፋር ክልል መንግስት አስታውቋል። ያ፣ ህወሓት ኣብ ልዕሊ፣ ሓፈሻዊ እቲ ኣብቲ ከባቢ ንሪኦ ዘለና፣ ሻዕብያን ህወሓትን ኣብ ኢትዮጵያ ቅሉዕ ወራር ንምፍጻም፣ ህዝቢ ኢትዮጵያ ንምብትታን፣ ሰላም ኢትዮጵያ ንምዝራግ ኣፅዋራቶም ይፈታትኑ ኣለዉ። ኣብ ትሕቲ ጉድጓድ ቀቢሮሞ ዝፀንሑ ኣፅዋራት እናፈሓሩ እናቆፈሩ ብምውፃእ ኣፅዋራቶም ሰራዊቶም እዮም ዝፈታትኑ ዘለዉ። ስለዚ ኣብ ልዕሊ ሰራዊት ሓይሊ ሰላም ትግራይ ንልዕሊ ኣርባዕተ መዓልቲ ዝኸውን ብዘይምቁራፅ ኲናት ከካይዱ ፀኒሖም ኣለዉ። ኣብዚ ኲናት እዚ ብዙሓት መንእሰያት ተጋሩ ሞትን መቑሰልትን ካልእን ኣጋጢሙ ኣሎ። እዚ ከዓ ብሰንኪ ህወሓትን ሻዕብያን እዩ። ህዝቢ ዓፋር እውን ኣብ ልዕሊኡ ናይ ሞትን ምፍንቓልን ሓደጋ ኣጋጢምዎ ኣሎ። እዚ ከዓ ሻዕብያን ህወሓትን ዝገበርዎ እዩ። ነዚ ስዒቡ መንግስቲ ክልል ዓፋር ኣብ ልዕሊ ዓፋር፣ ኣብ ልዕሊ ሕብረተሰበይ፣ ኣብ ልዕሊ መሬተይ ብህወሓት ዝተፈጸመ መጥቃዕቲ ግብረ መልሲ ክህብ ክግደድ እየ ክብል መግለጺ ኣውፂኡ። ክልሉ የፕሪቶሪያውን ስምምነት በግልጽ አፍርሷል፣ ቡድኑ የተለመደውን የሽብር ተግባር በግልጽ ጀምሯልም ሲል ከሷል። የህወሓት ቡድን በቶንሳ ቀበሌ ላይ ተኩስ በሚከፍትበት ወቅት የአፋር ሽማግሌዎች እንዲመለሱ ቢማጸኑትም የህወሓት ቡድን ግን አሻፈረኝ በማለት ጥቃት ቀጥሏልም ብሏል። ራሳችንን ከማንኛውም ውጫዊ ጥቃት የመከላከል ኃላፊነትን እንደምንወጣ እንገልጻለን ሲል የአፋር ክልል መንግስት አስጠንቅቋል። የጠቅላይ ሚኒስቴሩ የምስራቅ አፍሪካ ጉዳዮች አማካሪ አቶ ጌታቸው ረዳ በበኩላቸው ኋላ ቀር ቡድኑ የፌዴራል መንግስቱን ወደ ግጭት ለማስገባት በአፋር በኩል ትንኮሳ ፈጽሟል፣ ይህም ደግሞ የአዛዡንና የጌታውን ሻዕቢያ አጀንዳ ለማስፈጸም የተደረገ ነው ሲሉም ተችተዋል። ትንኮሳው የጀመረው ጀነራል ፍስሃ ማንጁስና ጀነራል ዮሐንስ መዲዳ ናቸው የመሩት፣ ማቆም ያለባቸውም እነሱ ናቸው ሲሉም አሳስበዋል። ስለ ጥቃቱ ህወሓት ይህን መረጃ እስካጠናቀርንበት ድረስ ያለው ነገር የለም። ክቡራን ተመልካቾቻችን ሌሎች መረጃዎችን ለማግኘት የፕላስ ምልክቷን ይጫኑ። እታ ድሮን ኣብ ቶንሳ ኣብ ዝበሃል ኣብ ዶብ ነዚ ስዒቡ ያ ሰራዊት ሓይሊ ሰላም ትግራይ ኣብ ልዕሊ ወራሪ ሓይሊ ሰራዊት ህወሓት መጥቃዕቲ ምስ ተፈጸሞ ግብረ መልሲ ሂቡ እዩ። ኣብቲ ግብረ መልሲ እውን ያ ብጣዕሚ ብዘሕዝን መልክዑ ብዙሕ መጉዳእቲ ካብ ሰራዊት ናይ ህወሓት ኣጋጢሙ ኣሎ። መንግስቲ ዓፋር እውን ምንቅስቃሳት ጀሚሩ ኣሎ ምስ ሰራዊት ሓይሊ ሰላም ትግራይ ምስ TPF ኮይኑ፣ መንግስቲ ኢትዮጵያ እውን መኽዘናት ናይ ኣፅዋር ናይ ህወሓት ብዝተፀንዐ መንገዲ ብድሮን ገይሩ ርኩዕኩዕ ኣቢልዎ ኣሎ። ስምዕዎ እዚ ዕሱብ ባንዳ ናይ ህወሓት እንታይ ይብል ኣሎ፣ እንተኮይኑ ይቆዝም ኣሎ፣ ስምዕዎ። ትግራይ ናብ ዶብ ዓፋርን ለይቲ 7:48፣ 7 ሰዓት 48 ደቂቃን ድሕሪ ፍርቂ ለይቲ ማለት እዩ፣ ከም ዝተኮሰት ሰሚዕና ኣረጋጊፅና ኣለና ካብ መራሕቲ ኣብኡ ዘለዉ። ያ፣ ሰራዊት ሓይሊ ሰላም ትግራይ ያ፣ እቲ ኲናት ብጣዕሚ ሓደገኛ እዩ። ዕጡቋት ህወሓት ምስ ፋኖን ኣራዊት ሰራዊት ኤርትራን ተላፊኖም ኣብዚ ሳልስቲ ኣብ ውሽጢ ዓፋር ቶንሳ ኣብ ዝበሃል ቦታ ቁልዕ ወራር ኲናትን ወሊዖም ቀንዮም ኣለዉ። ብዘይ ምቁራፅ ካብ መዓልቲ ናብ መዓልቲ ምቅርራባቶም ክከታተል ዝቐነየ ፍሉይ ሓይሊ ሰላም ትግራይ TPF ተነፃፃርን ገዛኢ ወተሃደራዊ ቦታታት ብምሓዝ ኣብ ተጠንቀቕ ብምፅናሕ ግቡእ ስጉምቲ ኣብ ልዕሊ ሰራዊት ህወሓት ወሲዱ ኣሎ። ነዚ ብፅዑቕ ከበድቲ ኣፅዋራት ዝተሓገዘ ደብዳብ ሽፋን ተጠቒሙ ክኣቱ ንዝፍትን ዕጡቕ ናይ ህወሓት ወተሃደር ኣብ ዘይግመት ቦታታት ነቂጡ ኣድብዩ ዝፅበ ዘሎ ፍሉይ ሓይሊ ሰላም ትግራይ በብመዓልቱ ብዘይንሕስያ ነዞም ሰራዊት ናይ ህወሓት ክድምስሶም ቀኒሎ። ኣብ ውሽጢ ዓፋር ቶንሳ ኣብ ዝበሃል ቦታ ቁልዕ ወራርን ኲናትን የካይድ ንዘሎ ዕጡቕ ህወሓት ግዝኣት ሓንቲ ክልል ግሂሱ ዝኣተወ ሓይሊ ስለ ዝኾነ ንመኸትኡ ሰብ ዋና ኣለውዎ። ኣብ ምትኳስ ከበድቲ ኣፅዋራት ትርከቡን ትእዛዝ ሓሻክር ህወሓት ተቐቢልኩም ትነጥፉ ዘለኹም ንህይወትኩም ክትብሉ ካብተን ኣፅዋራት ክትርሕቁ ይግባእ። ምኽንያቱ ኣፅዋራት ኣብ ዘለዎ ቦታታት እንታይ ዓይነት ግብረ መልሲ ክህብ እዩ መንግስቲ ዓፋርን መንግስቲ ኢትዮጵያን ንማንም ዝጠፍኦ ኣይኮነን። እዚ ዝካየድ ዘሎ ውግእ ኣብ መንጎ ደላይ ሰላም ትግራይን ኣብ መንጎ ከደምትን ተሓሽከርትን ዓዲ ሃሎን ዝካየድ ዘሎ ምዃኑ ገሊሁ ክፍለጥ ኣለዎ። ኣብ ዝሓለፈ እዋን ኣብ ዝተወልዐ ውግእ ወረደ ዝተባህለ ናብ ሓደ ህጉም እተው ኢሉ ብሓይሊ ንሰራዊት ህወሓት ኣእትዩ ንኣደዳ ሞትን መቑሰልትን ዘሳጥሓኩም፣ ሕጂ እውን ካብዚ ዝኸፍአ ፀገም ከየጋጥመኩም ኣብ ትሕቲ ባህላውያን ጀነራላት ህወሓት ዘለኹም ሰራዊት ህወሓት ምስትውዓል የድልየኩም። ፍሉይ ሓይሊ ሰላም ትግራይ ሕጂ እውን ኣብ ቦትኡ እዩ ዘሎ። ልዕሊ ኮር ብርሑቕ ኮይንኩም እተዉ ካብ ምባል ባዕልኹም ተተኣትዉ ግርም እዩ ነይሩ፣ ጽቡቕ እዩ ነይሩ። ዝሓረነ ሰራዊት ብሃንቀውታ ይጽበየኩም ኣሎ። ሰራዊት ሓይሊ ሰላም ትግራይ እዚ ትርእይዎ ዘለኹም ሓሪኑ ኣብ ወተሃደራዊ ስለያ ዝጸንሐ ሰራዊት ሓይሊ ሰላም እዩ። ብተወሳኺ ትማሊ ካብ ዝቐነየ ውግእ ካብ ኣርሚ 43 22 ተጋደልቲ ምስ ሙሉእ ዕጥቆም ናብ ቤተሰቦም ተበቲኖም ኣለዉ። ካብ ኣርሚ 26 እውን 21 ተጋደልቲ ምስ ሙሉእ ዕጥቆም ናብ ሓራ መሬት ትግራይ፣ ናብ ሰራዊት ሓይሊ ሰላም ትግራይ፣ ናብ TPF ግንባር ዞባ ተንቤን ተጸንቢሮም እዮም። ካብ ኣርሚ 44 እውን ኮር 2 ብዕለት 27 ወርሒ 2 2018 ዓመተ ምህረት ብኣዛዚኡ ዘርኡ ወሉ ብዝተገብረላ ናይ ኲናት ኦፕሬሽን ሙሉእ ብሙሉእ ብተቃውሞ ተዛዚሙ ኣሎ። ኣባላት ናይታ ኮር ኣይኮነን ምስ ዓላማ ሒዞም ዝቃለሱ ዘለዉ ኣሕዋትና፣ ምስ ካልኦት ጸላእትና እውን ሰላም ፈጢርና ክንነብር ኢና ንደሊ ብምባል፣ እምቢ ኣይንዋጋእን ብምባል፣ ኣብ ልዕሌና ተንኮል እንተሓሲብኩም እውን ልክዕ ከም ጸላኢ ኢና ኣብ ልዕሌኹም ስጉምቲ ክንወስድ ኢሎም ነቶም ናፈቕቲ ኲናት ዝኾኑ ባህላውያን ጀነራላት ህወሓት ሰጒጎሞም ኣለዉ። በዚ ዝሰንበዱ ባህላውያን ጀነራላት ህወሓት መኻይኖም ሒዞም ዓዲ ጉዶም ከተማ ተሸጒጦም ከም ዘለዉ ይንገር ኣሎ። ናይ ትግራይ ሓይሊ ሰላም TPF ጽልኢት፣ ናይ ትግራይ ሓይሊ ሰላም ትግራይ TPF ጽልኢት እውን እኮ ምስቶም ናፈቕቲ ኲናት ባህላውያን ጀነራላት ህወሓት ዝኾኑ ምስቲ ዓርሱ ህወሓት እየ ዝብል ውልቀ መላኺ ስርዓት እዩ። ብትእዛዝ ልዕሊ ኮር ትማሊ ኣብ መሬት ዓፋር ኣብ መንጎ ክልተ ደቂ ትግራይ ብዝተኻየደ ውግእ ዝቖሰሉን ዝተሰውኡን ዕጡቓት ንምእካብ ዕድል ንምሃብ ብምዕላም ብወገን ሰራዊት TPF ሓይሊ ሰላም ትግራይ ተኹሲ ከይትኮስ ተኣዚዙ ቀንዩ ነይሩ እዩ። ገበነኛታት ልዕሊ ኮር ኣብ ዘይምልከቶም ውግእ ኣእትዮም ንመንእሰይ ትግራይ ኣደዳ መቑሰልትን መስዋእትን ዝገብርዎም ተጋደልቲ ትማሊ ክልተ ግዜ ብመኪና ብምምላስ መኾኒ ስፔን ካምፕ ኣእትዮሞም ኣለዉ። ዛጊት ናብ ኣዋሽ ሕክምና ማእከል 103 ቁሱላት ዝኣተዉ ክኾኑ ከለዉ፣ ካብዚኦም እቶም ሰለስተ ሆስፒታል ምስ ኣተዉ ከም ዝዓረፉ ተሓቢሩ ኣሎ። ብምኽንያት ገበነኛታት ልዕሊ ኮር ኣብ መንጎ ደቂ እኖ ኣብዚ ሳልስቲ ብዝተወልዐ ውግእ ዝተጨነቑ ወለዲ ናይ ትግራይ ደሃይ ደቆም ንምፍላጥ ናብ ዘለውዎ ቦታ ከይዶም እንተሓተቱ እውን እንተኾነ፣ ባህላውያን ጀነራላት ህወሓት ግን ነቶም ደሃይ ደቆም ንምፍላጥ ዝመጹ ወለዲ ደቅኹም ምሳና የለውን ከዲዖም እዮም ዝብል ናይ ክሕደት ምላሽ እናሃቡ ነቶም ወለዲ ብንብዓት ክምለሱ ገይሮሞም እዮም። ክሕደት እዩ። ረኣዩ። ባዕሎም ኣብ ኲናት እእትዮም ኣጥፊኦሞም ወለዶም ክሓቱ ምስ መጹ ደቅኹም ከዲዖም እዮም ኣይንፈልጦምና ኢሎሞም። ስለዚ ኣብ ኮንቱ ውግእ ምስውኦም ከይተርፍ ከምዚ ዝበለ ክሕደት ዝተመልኦ ምላሽ ብምሃብ ንወለዲ ትግራይ ደም ካብ ዘንብዑ ዘለዉ ሓሻክር ልዕሊ ኮር ናይ ኣርሚ 33 ተቖጻጻሪ ሓይሊ ሰብ ይርጋ ዝበሃል ሓደ ካብኦም ምዃኑ ንምፍላጥ ተኻኢሉ ኣሎ። ገበነኛታት ልዕሊ ኮር ብትዕቢት ብዝወልዕዎ ውግእ ካብ መረበቱ ብዝተመዛበለ ህዝቢ ዓፋር ዝተቖጥዑን ንመግለጺ መንግስቲ ዓፋር ዝተቐበሉን ምልሻታት ዓፋር ግዝኣቶም ካብ ጉጅለ ድሕረት ንምጽራይ ናብ ግንባር ይኸቱ ከም ዘለዉ ንምፍላጥ ተኻኢሉ ኣሎ። ዘገርም ድማ ህወሓት ሓቢኣቶ ዝጸንሐት ኣጽዋራት ካብ ጎዳጉዲ ቆፊራ ተውጽኦ ኣላ። ስለዚ ኣብ ከባቢታት ታሕታይ ኣድያቦ፣ ኣስገደ፣ ጽምብላ፣ ሽረ፣ መደባይ፣ ዛናን ዝነበሩ ከበድቲ ኣጽዋራትን ናይ ነዳዲ ዲፖታትን ናብ ወሰናወስን ኤርትራ የጉዕዝዎም ኣለዉ። ናብ ከባቢታት የጨላ ይእክብዎ ኣለዉ። ሻዕብያ እንታይ ክገብር እዩ ፍሉጥ እዩ። ኣብ መወዳእታ ንሱ ተቐቢሉ ናብ ናይ ባዕሉ ሎጂስቲክስ እዩ ክሕውሶ ፍሉጥ እዩ። ብኻልእ ዜና ተቐቢሮም ዝነበሩ ከበድቲ መሳርሒታት ኲናት ኣጽዋራት እናተዃዕቱ ናብ ወሰናወሰን ዓፋር እውን ብፍላይ ናብ በዓል ራያን ከባቢታትን ይጓዓዙ ኣለዉ። ጉጅለ ድሕረት ሓሻኽሩ ኮርን ልዕሊኡን ህዝቢ ትግራይ ናብ ዝተማልአ መዕነዋይ ኲናት ክኣቱ ብዕቱብ ይሰርሑ ኣለዉ። ናይዚ ጥፍኣት መንገዲ፣ ናይዚ ጥፍኣት ሃንዳሲ ወይ መሃንድስ ድማ ባዕሉ ኣራዊት ሻዕብያ ምዃኑ ፍሉጥ እዩ። ህዝቢ ትግራይ ንቓሕ፣ እዚ መንገዲ ቁልቁለቱ ዝወደአ ድሑር ጉጅለ ተማሊኡ እኳ ከይጠፍእ ተጠንቀቕ። ህዝቢ ትግራይ ጥንቃቐ የድልየካ። ያ ሰራዊት ሓይሊ ሰላም ትግራይ፣ ሰራዊት ሓይሊ ሰላም ትግራይ። ያ ሰራዊት ሓይሊ ሰላም ትግራይ ተኣምር ዝኾነ ጅግንነት እዩ ዝሰርሕ ዘሎ። ባይዘወይ ሰራዊት ሓይሊ ሰላም ትግራይ ድሓር እውን ክንሪኤና እቲ ትማሊ ብጅግንነቱ ዝፍለጥን ዝልለን ዝነበረ ደብረ ብርሃን ዝበፅሐ ሰራዊት እኮ እዩ። እንታይ ኢኹም ክትክሕድዎ ደሊኹም? ናበይ ኢኹም ክትብሉ ደሊኹም? ሰራዊት ሓይሊ ሰላም ትግራይ ትማሊ ደብረ ብርሃን በፂሑ ውዕል ፕሪቶርያ ዘፈረመ እዩ። ሓድሽ ሰራዊት ካብ ገለመለ ዝተኣኻኸበ ሰራዊት ኣይኮነን። ያ ሰራዊት ሓይሊ ሰላም ትግራይ TPF ሓራ መሬት ትግራይ በቲ ብሻዕብያን ብህወሓትን ኣብ ልዕሊኡ ዝውሰድ ዘሎ ወራርን ቁልዕ ወራርን መጥቃዕትን ርእሱ ከየድነነ ብትብዓት ንፀላእቱ ፊት ንፊት ገጢሙ ዝስዕር ዘሎ ሓይሊ ሰላም ሰራዊት ናይ ትግራይ ዋሕስ ህዝቢ ትግራይ እዩ። ሕሰብዎ እሞ ረኣዩ። ሰራዊት ሓይሊ ሰላም ትግራይ ሲ ኣበይ ይዋጋእ ኣሎ ረኣይዎ። ዝገርም ሰራዊት ሓይሊ ሰላም ትግራይ ኣብ መሬት ዓዲ እዩ ዘሎ። ናብ ዓፋር ዘእቱ ዘለዋ ህወሓት እንታይ እዩ? ብድሕሪት ብድሕሪት ዝኾነ መጥቃዕቲ ንምፍፃም እንድዩ ወይ ኣብ ክባ ንምእታው እንድዩ፣ ግን ኣብ መሬት ዓፋር እሞ ከዓ ኣብ ግዜ ዘርኢ እባ ኣብ ግዜ ዓፂድ ኣብ ግዜ ቀውዒ፣ ሶሪ፣ ኣብ ግዜ ቀውዒ። ስለዚ በቲ ሓደ ህዝቢ ኣጥሚኻ ንምግዛእ፣ በቲ ሓደ ህዝቢ ንምብርካኽ፣ በቲ ሓደ ሰላም ናይቲ ከባቢ ንምዝራግ፣ በቲ ሓደ እውን ኣፅዋራታ ንምፍታን እያ ህወሓት እዚ ነገራት እዚ ተካይዶ ዘላ። ስለዚ ንቓሕ፣ ንቓሕ መንእሰይ ትግራይ፣ ንቓሕ ኣብ ትሕቲ ባህላውያን ጀነራላት ህወሓት ዘለኻ ወተሃደር፣ ነብስኻ ድሕን፣ ተኣለ፣ እዚ ኹናት ኣይምልከተካን። ያ ይገርም እዩ። ህወሓት ምስ ሻዕብያ ኮይና ኣሕዋት ንኣሕዋት ደም ተፋስስ፣ ኢትዮጵያ ሰላም ትዘርግ፣ ንኢትዮጵያ ሰላም ትዘርግ፣ ኣሕዋት ንኣሕዋት ደም ተፋስስ ኣላ። ብጣዕሚ ዝገርም። ኣብ ትሕቲ ባህላውያን ጀነራላት ህወሓት ዘለኹም ሰሚዕኹሞ ኢኹም ዓንተቦ ዝበልኩኹም። ኣብዚ ህወሓት ዝኸፈተቶ ኹናት ኣሕዋት ምስ ኣሕዋት ዘፋሰሰቶ ደም፣ ኣብኡ ህይወቶም ዝሰኣኑ ዜጋታት ስድራ ቤቶም መፂኦም ከጣይቑ ከለዉ ኣይንፈልጦምን እና ደቅኹም ከዲዖም እዮም ዝብል ምላሽ ኣይሂባቶም ነቶም ዝሞቱ። ህወሓት እዚኣ ትገብር። እንታይ ኢኹም ክትረኽቡ ሕጂ? እንታይ እዩ ዝርከብ ካብ ህወሓት? መወዳእታ ራእይዎ። ንዓ ክትብሉ መስዋእቲ ከፊልኩም ሲ ንስድራ ቤትኩም ግን ኣነ ኩሉ ግዜ ዝብሎ ኣሎ። ሕጂ ንባህላውያን ጀነራላት ህወሓት ኢልካ ትኸፍሎ መስዋእቲ ክልተ ሰለስተ ሞት እዩ። ስድራኻ ኣይሕጎሱ፣ ክብሪ የብልካ፣ ዓዲ ኣሕዚንካ፣ ብጣዕሚ ዘሕፍር እዩ ዘሕፍር። ስለዚ ምስ ሰራዊት ሓይሊ ሰላም ትግራይ ምስ ትርእይዎ ዘለኹም ጅግና ዋሕስ ህዝቢ ትግራይ ዝኾነ ህዝቢ እምቢ ኣይግዛእን ዝበለ ሓይሊ ምስኡ ኾንካ ህዝብኻ ምድሓን፣ ህይወትካ ምድሓን። ሰራዊት ሓይሊ ሰላም ትግራይ እዚ እዩ። ተዘይኮይኑ ግን ወተሃደር ናይ ባህላውያን ጀነራላት ህወሓት ኮይንካ ንመስዋእቲ ድሉው ምዃን፣ ስድራ ቤትካ ምርኻስ፣ ስድራ ቤትካ ኣብ ሓዘን ምንባር፣ ንስድራ ቤትካ ርእሶም ከድንኑ ምግባር እዩ። ንህወሓት ኢልካ ተሰዊእኻ ዶ ደኣ ስድራኻ ክሓቱልካ ምስ መፁ ደቅኹም ኣይንፈልጦም እና ከዲዖም እዮም ይበሃል እዩ። እንታይ ዓይነት ዘረባ እዩ? ህወሓት ሕፍረት የብላ፣ ሰብኣውነት የብላ፣ ክብሪ የብላ። ንስልጣና፣ ንእንኮ ስልጣና ትነብር ልእኽቲ ሻዕብያ ዝኾነት ጨካን ውድብ እያ። ሶ ነብስኹም ኣድሕኑ። እዚ ንሪኦ ዘለና ናይ ኣጥፊእኻ ጥፋእ ኲናት እዩ፣ ናይ ውክልና ኲናት እዩ። ብቐሊል ዝሓዊ ኣይኮነን። ብቐሊል ስለ ዘይሓዊ ነብስኻ ክተድሕን ናብ ሓራ መሬት ትግራይ፣ ናብ ሓይሊ ሰላም ትግራይ፣ ናብ TPF ምፅንባር እዩ። ያ ትኽክል እዩ። ህወሓት ካብ ምሉእ ትግራይ ክትፅረግ እዩ ዘለዋ ምስ ሻዕብያ። ሻዕብያ ክትጠፍእ ኣለዋ። የስ። ህወሓት ክትጠፍእ ኣለዋ። እወ። ኣብቲ ከባቢና ሰላም ክህሉ ኣለዎ። የስ። ብትኽክል። መዓስ? እዞም ክልተ ጸረ ህዝቢ ዝኾኑ ኣረሜን ጉጅለታት ወይ ውድባት ካብ ገጽ መሬት ኤርትራን ትግራይን ምስ ጠፍኡ። ሽዑ እዩ ሰላም ትግራይን ኤርትራን ዝረጋገጽ። ሽዑ እያ ኢትዮጵያ ቀሲና ትነብር። እዞም ሓይልታት እዚኦም ክሳብ ዝሃለዉ ኣብቲ ከባቢ ዝፍጠር ሰላም የለን። በብዓመቱ፣ በብወርሑ፣ በብገለመለኡ ኲናት እናቐስቀሱ ሰላም ሕብረተሰብ ዘሪጎም፣ ስድራ ቤታት ኣዘኽቲሞም፣ ስልጣኖም ኣብ ልዕሊ ጸገም ህዝቢ ትግራይ ከውሕሱን ከደልድሉን ክቕጽሉን ቆሪጾም ዝተላዕሉ ሓይልታት እዮም ሻዕብያን ህወሓትን። እዞም ሓይልታት እዚኦም መሰረቱ ነዚኦም ንምጥፋእ ሓደ ዓቢ ቃልሲ ይጽበየና ኣሎ። ክንዛዝሞን ክነዕውቶን ኣለና። መንግስቲ ተተፈጢሩ ናቱ እዩ። ተያለ ዝወዳደራ ፓርቲ ሃልያ ኣነ ዘይጠዓመ ተኮይነ ንስኺ ርእስኺ፣ ንስኺ ቁልፊ ምስባር ኣይኣትዋ። ናይ ህዝቢ ትግራይ ሰላም ዝኾነ መንገዲ ክመርሕ ዝኽእል ናይ ህዝቢ ትግራይ መንግስቲ ተሃልዩ ናቱ ዋርድያ፣ ናይቲ መንግስቲ ዋርድያ ኢኻ ትኾን እምበር ናይ ያ ትግራይ ብሰላም ክመርሕ ዝኽእል ሓይሊ እንድሕር ደኣ ኣልዩ ወይ ውድብ ተደኣ ኣልዩ ወይ መንግስቲ ተልዩ ናቱ ወተሃደር፣ ናቱ ሓላዊ፣ ናቱ እሙን ትኸውን እምበር ንህዝቢ ትግራይ ጨቁኑ ንህዝቢ ትግራይ ኣጥፊኡ ኣነ እንተዘይነረላ ብትን ትበል ዝብል ከም ህወሓትን ህወሓትን ክጠፍኡ ጥራይ እዮም ዘለዎም። ንዕኦም ክተገልግል ዝኽፈል ህይወት ክህሉ የብሉን። ትኽክል። እዚ ርእስኹም ንኣመንኹም እዚ ላዕሊ ግን ሀዚ እንታይ ይብልዎ መንሶም? ስምረት ፓርቲ፣ ስምረት ፓርቲ ናይ ባዕላ ፓርቲ እያ። ናይ ንጉስ ፓርቲ ኣይኮነትን። ናይ ወታደር ፓርቲ ኣይኮነትን። ናይ ባዕላ ፓርቲ እያ። ጽቡቕ ተሸኒፋ ዕላማ ህዝቢ ትግራይ ዝመርሕ ፕሮግራም ተሃልይዋ ናይ ህዝቢ ትግራይ ናይ መንግስቲ ናይ ትግራይ እንተኾይኑ ናይቲ መንግስቲ ቅኑዕ ዝኾነ መንግስቲ ዝኾነ ሰብ ዋርድያ ምዃንና ክትፈልጡ ትኽእሉ። እዚኣ ንሕዚ ግን ንመን ኢኻ ትሕግዝ? ንፓርቲ ንገለ ዝበሃል ስራሕና ኣይኮነን። እዚኣ ምዃና እናፈለጥኹም ኩሉ እዚኣ ጽባሕ ንግሆ እዚኣ ደይበልኩምና እዚኣ ደይበልካኒ ዝብለኒ ሰብ የለን። ኣነ ንባዕለይ ኣቋመይ እየ ዘሎ፣ ኣቋመይ ከዓ ዝሃንጾ ሰብ እዚ እዩ። ናይ ግል ፓርቲ ይኹን ሕዚ እውን ፓርቲታት ግን ክበዝሓ ኣለወን፣ ክወዳደር ኣለወን። ኣሸኒፉ መንግስቲ ዝሓዘ ግን ናቱ ዋርድያ ምዃንና ግን ንፈልጥ ኣለና። እዚ እዩ። ካብ ላዕሊ ግን ሓደ ስለ ዝተሸነፈ፣ ሓደ ደስ ስለ ዝበለና ዝሕገዝ ፓርቲ የለን። ንኡ ክዕምፅፅ ዝመፀ ሰብ ግን ንመንግስቲ ዝመረፆ ህዝቢ ዝመረፆ ክዕምፅፅ ዝመፀ ፀላእ ግን ክከላኸለሉ ዋርድያ መን ይኹን ባዕሎም ይወዳደሩ። ህዝቢ ትግራይ ግን ሰላምን ዲሞክራስን ለውጢ ዘምፅእ ሓይሊ ክኾን ኣለዎ። በቃ እዚኣ ትኾን ዘላ። ስለዚ እዚኣ ምዃና እናፈለጥና ንኸድ። ካብ ላዕሊ ግን ፀኒሑ ናብዚ ናብዚ ዘብለና ከይህሉ። ያ፣ ገርም እዩ። ብጾት፣ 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 ብጾት TDF። ኣነ እኳ መብዛሕትኡ TDF ከምዚ ማይ ዝተማሃረ እዩ ዝመስለኒ ነይሩ። ብጣዕሚ እየ ዝሓዝን። ብኮነሬሊ፣ ብጀነራሊ፣ ብኮሪ ልዕሊ ኩርኩሪ ትሽወድ ኣለኻ። በቃ፣ በቃ፣ ድሕር 140 ካሬ፣ 200 ካሬ ትወስድ ተኾንካስ፣ መጀመርያ ሓራ መሬት ከይሙጥልኻ ተጥፍኦም እኒኤካ። በቃ፣ እዚ ተወዲእኹም፣ ተነጋጊርኩም፣ በቃ፣ ተወሃሂድኩም። ኣይዞሊ፣ ናይ ምዑንጅለ ተሓስባ እዩ እዚ። ማለት፣ 200 ካሬ ወይ 140 ካሬ ትግራዊ ብምዃንካ ጥራይ ይምልከትካ፣ ይግበአካ እዩ። መንገዛ ዓድኻ። መን እዩ ኮሪ ልዕሊ ኩርኩሪ ኢላ ከምኡ ላለ እንትን ልገበርካ? በቃ ተመያይጥኩም፣ 140 ካሬ ንህበኩም ኢና፣ ደሞዝ ንውስኸኩም ኢና፣ ግን እዚኣ እንድሕር ትወስድዋ ኮንኩም ግን ሓራ መሬት መፂኦም ከይምንጥለኹም በልዎም፣ ተዋግእዎም። በቃ ኣዝናለሁ። ባይዘወይ TDF ኣሕዋተይ ብጣዕሚ ደሊ ፈትየኩም ነይረ፣ ግን ሓዚነ ናብ መወዳእታ። 140 ክትበልዕ ሓውኻ ትበልዕ ትመፅእ ኣለኻ፣ ኣብዚ መፂኻ ኸ ኣለኻ፣ ኣብዚ ዘይብል ብሰለስተ ኣቅጣጫ ኣለኻ፣ ፊት ለፊት ምሳና ኣለኻ። ሕዚ ለ በስመ ኣብ በል ይክለካ ኣለኒ። በስመ ኣብ በል ኣታ ወዲ TDF፣ በስመ ኣብ በል። 140 ክትበልዕ እስከ ይትበላዕ በይዛኻ። ኣነ ተተሰዋእኹ መስሐቂ፣ ንስኻ ተተሰዋእኻ መስሐቂ፣ ኩልና መስሐቅቲ ኢና ንከውን። ኣደ ትግራይ ክትነብዕ እያ መሊሳ። መመሊሳ ኢኻ ተንብዓ ዘለኻ፣ ግደፍ። ንሕና ቃልስና ምስ ህወሓት እዩ። ንሕና ቃልስና ምስ ስርዓት እዩ። ያ። ምሳኹም ዘይኮናን። ትኽክል። ቃልስናስ ምስ ስለዚ ኣብ ዘይፀዋዕኹሞ መርዓ ዘይትእተዩ። ሓቂ። ተኽኢልኩም ተፀጊዕኩም ሕልፉና። ተዘይኽኢልኩም በቃ ገገዛኹም ኮይንኩም ንስኹም ተሓባበሩና። ናጋ ንጎታ 140 ካሬ ኮይትስእና። ናጋ ንጎታ DDR ኮይትስእና። ላና ጥፊእኻ ወይ ልሕና ለኣኻ ጥፊእና ስታይ እዩ ፋይዱ። ያ። መስሐቂ ወዲ ሓቦ ክንከውን። ዝሮ ዝሮ እዛ ምይይጥ ብጣዕሚ እያ መስሐቂት እያ። ኣነኩም ኢና ግን ሓራ መሬት መፂኡ ከይምንጥለኩም በልዎ፣ ደሞዝ ክንውስኸኩም ኢና። እዚስ እምበይ ትብሊ? ባይዘወይ እወ፣ ያ ንህዝቢ ትግራይ፣ ንመንእሰይ ትግራይ፣ ነቲ ኣብ ትሕቶም ዘሎ፣ ኣብ ትሕቲ ባህላውያን ጀነራላት ህወሓት ዘሎ ተጋዳላይ ንዕኡ ብምንታይ እዮም ዘታልዎ? በቃ 70 ካሬ ብነፃ ክንህበኩም ኢና፣ ግን እዚ ኣብ ሓራ መሬት ትግራይ ዘሎ ሰራዊት ሓይሊ ሰላም ትግራይ TPF ዝበሃል ንዕኡ ፀራሪግና ንወድእ። በቃ ንዕኡ ፀሪግና እንተወዲእና፣ ንዕኡ ሙሉእ ብሙሉእ እንተጥፊእናዮ፣ 70 ካሬ ኣብ ኢድኩም እያ፣ 70 ካሬ ክትወስዱ ኢኹም እናበሉ እዮም ዘታልዎም ዘለዉ፣ ንኩናት ዘእትውዎም ዘለዉ። TDF ምሳኻ ነበረት ክትወግእ መፂኻ ኣለኻ ኣብዚ ዓፋር ደንበር ተሻጊርካ ኣብለይ ቦታኻ። ዝሮ ዝሮ ሞተ ከልቢ ከይትኸውን ካልእ የብለካን ኣነ። ሞተ ከልቢ ከይትኸውን ኣየድልየካ እዩ። ኣብ ለይቲ ዝፀዋዕካሉ መርዓ ኣይትእተ። ንሕና ቃልስና ሕዚ እውን ምስ ስርዓት እዩ። ቃልሲ ንምውዳቕ እዩ ስርዓትና። ኣደ ትግራይ ብዝመረፀቶ ስርዓት ክትመሓደር ኣለዋ ትግራይ። ተፈናቀለ ናብ መረበቱ ክምለስ እኒኦ። ትግራይ ከም ቀደም ሓንቲ ትግራይ ክትኸውን እዩ ቃልስና። ናይ የቐንየለይ ወዲ ኣለኹ። ብ140 ትሽቀጥ ሰራዊት ሃሊኻ ግን ትጋገ ኣለኻ ኢኻ። በስመ ኣብ በል ኣብ ልብኻ ተመለስ። የቐንየለይ። ያ ሰራዊት ሓይሊ ሰላም ትግራይ። ያ ክቡራት ተኸታተልቲ ሎ ቲቪ፣ ናይ ሎሚ ዝነበረኒ መደብ ነዚ ክትሰምዕዎ ዝፀናሕኩም እዩ ዝመስል ነይሩ። ኦልሬዲ ኣብ ናይ ደሓር መደብና ክሳብ ንራኸብ፣ ዓወት ነዚ ጅግና ሓይሊ እዚ ንሰራዊት ሓይሊ ሰላም ትግራይ TPF፣ ዓወት ንግንባር ህዝባዊ ማዕበል ብርጌድ ንሓመዱ፣ ሰላም ንህዝቢ ኤርትራ፣ ንህዝቢ ትግራይ፣ ንህዝቢ ኢትዮጵያ። ደሓን ፅንሑ።